ሰላም ክቡራት ወለዲ፣ እንኳዕ ደሕና መጻኹም። ሎማዓንቲ ከም ዝትሪእዎ ኣለኹም ካብ ና ደቅና ምግቢ ብተወሳኺ ንባዕልና ንወለዲ እውን ዝኸውን ምግቢ ብተወሳኺ ሒዘ መፅየ እኒአኹ። ሰናይ ምክትታል ክኾነልኩም ይምነ። ቀጥታ ናብቲ ስራሕና ንኽድ። ብመጀመርያ ባዴላ ኣዳልየ እኒአኹ። ብደንቢ ምስ ረሰነት ካውሎ፣ ና ሓንቲ ንእስ ዝበለት ካውሎ ፍርቃ ማለት እየ ተጠቒመ እኒአኹ ንሓደ ሰብ ዝኸውን። ኩላ ያው ሓፂበ ብደንቢ ከቲፈ፣ ብደስ ዝበለኩም መንገዲ ምኽታፍ ወይ ድማ ብኢድኩም ከም ሰላጣ ቁርፅ ቁርፅ ኣቢልካ ምእታይ ይከኣል እዩ። ኣነ ምእንታን ተሎ ክበስለለይ ብቀጢን ብቀጢን ገይረ ከቲፈዮ እኒአኹ ማለት እዩ። ድሓረ ምእንታን እቲ ሞይስቸሩ ሒዙ ብናዕሉ ሞይስቸር ክበስለልና ተይተቃፀለ ክንኸድኖ እኒአና ማለት እዩ። ከም ትሪእዎ ኣለኹም ከዲነዮ እኒአኹ። ብጎኒ ድማ ሓንቲ፣ ንሓደ ቆልዓ ማለት እያ፣ ሓንቲ ቀይሕ ሱር ወይ ድማ ቢትሩት ልሒፀ ሓፂበ ብዛ ትሪእዎ ኣለኹም ደቃ ናታ መፋቕፋቒት ፓርት ገይረ ኩላ ፋቕፊቐያ እኒአኹ ማለት እዩ። እታ ባዴላ ምስ ረሰነት ዘይቲ ገይረ ከእትያ እየ ማለት እዩ። እታ ካውሎ ብዛ ትሪእዎ ኣለኹም መንገዲ ንእሽተይ ሓዊ ብዝሕ ይብለላ ይመስለኒ። ነገር ግን ሓዊ ንእሽተይ ቅንስ ኣቢልና፣ ኦልሞስት ከዚ ቀኒሰዮ እየ። ሓዊ ንእሽተይ ቅንስ ኣቢልና፣ ሓዊ ተይበዝሖ ብቲ ናዕሉ ሞይስቸር ጥራሕ ዘይቲ ወይ ድማ ካሊእ ምንም ነገር ተይወሰኽና ብናዕሉ ሞይስቸር ብዚ መንገዲ እዚ ነብስሎ ማለት እዩ። ክሻዕ ብራውን ልኾን። ኦፍ ኮርስ ከዚ እቲ ካውሎ ያው መብዛሕትኡ ግዜ ብጥርኡ እኳ ክንበልዖ ንኽእል ዓይነት ምግቢ ስለ ዝኾነ፣ ዋላ ኣትክልቲ እውን ብመብዛሕትኦም ብዙሕ ምብሳል ኣየድልዮም እዩ። ስለዚ ብራውን ክሻዕ ልኾነልና ንእሽተይ ኢና ክነብስሎ ማለት እዩ። እቲ ዋና ነገር እቲ ማይ ብደንቢ መጢጡ እና ብራውን ምዃኑ እዩ ለድለየና ማለት እዩ። ኣነ ብተኸታታሊ ነዊሕ ግዜ እየ ዝጥቀሙ ብዚ ኣሰራርሓ እዚ እና እንድሕር ብራውን ለይኮነ ብዙሕ ጣዕሙ ከምቲ ልደልዮ ኣይመፀለይ። ኣብዚ ይቅርታ እታ ቪድዮ ኦን ዝገበርኩዋ መሲልኒ ስለ ለይኣተየትለ እዩ። እታ ቢትሩት ብጎኒ እታ ባዴላ ምስ ረሰነትለይ ምስ ዘይታ እታ መጀመርያ ፋቕፊቐ ኣዳልየያ ዝፀናሕኹ ኣእትየያ እኒአኹ ማለት እዩ። እታ ቀይሕ ሱር ምስኣ ድማ ሓንቲ ፍረ ፃዕዳ ሽንኩርቲ ኣብ ክልተ ስንጥቕ ኣቢለ ኣእትየያ እኒአኹ ማለት እዩ ልሒፀ። እዛ ካውሎ ድማ ምስ ትሪእዋ ኣለኹም ካሮት ይወሲኸላ። ካሮት ብስላይስ እየ ገይረዮ። ብቐጢኑ ብቐጢኑ ጌርኩም ብነዊሕ ምኽታፍ ይከኣል እዩ። ኣነ ብዚ መንገዲ እዚ ከቲፈ ገይረዮ እኒአኹ። እቲ ዋና ነገር ግን ኣቕጥን ተነብሎ ይምረፅ፣ ምኽንያቱ ብዙሕ ሰዓት ስለ ክነብስሎ ለይንኽእል እቲ ካውሎ ከይበስለና ምእንታን ቶሎ ምእንታን ምስኡ ማዕረ ክኾን ኣበሳስሉ ማለት እየ። ክሻብ ከዚ ለእተናዮ ምንም ዘይቲ ወይ ካሊእ ነገር የለ ኣብቲ ካውሎ ማለት እየ። እታ ቢትሩት ላ ምስ ትሪእዋ ኣለኹም ብጎኒ ብንእሽተይ ሓዊ ትበስልላ ማለት እዩ። እዚ እዩ መብዛሕትኡ ግዜ ብደቂቑ ጌርና ልፈቕፈቕናዮ ምግቢ ብደንቢ ስለ እቲ ሓዊ ለግንዮ ኩሉ ኣካሉ ብዙሕ ሓዊ ተየድልዮ ብቐሊሉ ኣብሲልና ቶሎ ክነብፅሐሎም ንኽእል ኢና ማለት እዩ። ካልኣይ ድማ ብፍላይ ልዕሊ 1 ዓመት ዝኾኑ ህፃናት ምጥሓን ተየድልዮም ንኽበልዕዎ ብዚ መንገዲ እዚ ፈቕፊቕና ክንህቦም እንተለና ይፈትይዎ እና ይበልዕዎ ማለት እዩ። ካሊእ ነገር ቢትሩት ብዚ መንገዲ ከዘዳለየ እኒአኹ ተጠቒምና ከም ሳይድ ዲሽ ንባዕልና ንክንጥቀሞ ንኽእል ኢና ማለት እዩ። ስለዚ ደቅና ብፍላይ ልዕሊ 10 ወርሒ ላብ 1 ዓመት ኣከባቢ ክፅግዑ ተለዉ ምሳና ምብላዕ እዮም ኢንጆይ ክገብሩ ልደልዩ። ስለዚ ብዚ መንገዲ እዚ ኣዳሊና ንባዕልና ለምስ ደቅና ኮይንና ሼር ጌርና ክንበልዕ ንኽእል ኢና ማለት እዩ። ጥራሕ ንህፃናት ክኾን እዩ ማለት ኣይኮነ ማለት እዩ። ስለዚ እዛ ካሮት ምስ ካውሎ እውን ከምዛ ትሪእዋ ኣለኹም ኮይና ትጥበስላ፣ ምንም ክሻኸ ዝለወሰክዎ የለይ። ብተወሳኺ ድማ ላብዚ ስጋ ክነእቲ ኢና። ኣነ ና በጊዕ ስጋ እየ ተጠቒመ። ንስኻትኩም መረፅኩምዎ ስጋ ክትእትዩ ትኽእሉ ኢኹም። እቲ ስጋ ምእንታን ላፍቲ ካውሎ ብኸምዚ ብጥርኡ ተእቲናዮ እቲ መረቕ ተመሊሱ ማይ ክኾን ስለ ዝገብሮ እቲ ካውሎ ልበይኑ ኣብ ካሊእ ባዴላ፣ እታ ባዴላ ምስ ረሰነት ኣእቲና እቲ ማዩ ክወፅእ እና ሲልድ ክኾን ንገብሮ ማለት እዩ። ብዚ መንገዲ እዚ ጌርና ልበይኑ ብራውን ክሻብ ልኾን ማይ ወዲኡ ኣብሲልና ክነሓውሶ ኢና ላፍቲ ካውሎ ማለት እዩ። እሺ እሞ ና ቢትሩት ወይ ድማ ቀይሕ ሱር ብዋናነት ንደቅና እንታይ ዓይነት ኒውትሪየንትስ እኒአዎ ወይ ድማ ሓንቲ ቢትሩት ንደቅና ክንህቦም እንተለና እንታይ እንታይ ጥቕምታት ክህቦ ይኽእል ዝብል ንርአ እሞ፣ ቢትሩት ብዋናነት ፋይበር፣ ብዙሕ ፋይበር ኣለዎ፣ ኣይረን፣ ቫይታሚንስ A እና C፣ ፖታሽየም፣ ፎስፎረስ፣ ፕሮቲን፣ ብዙሕ ኢነርጂ ክህብ ዝኽእል ምግቢ እዩ ማለት እዩ። ብዙሓት ጥቕምታት እዮም እኒአዎ። ሓንቲ ፍረ ቢትሩት ጌርና ንደቅና ክንምግቦም እንተለና፣ ምስ ካልኦት ምግብታት ክኾን ይኽእል ዋላ ለበይኑ ክንምግቦም እንተለና፣ ብዙሓት ኒውትሪየንትስ ንደቅና ንህብ ኣለና ማለት እዩ። ስለዚ ቢትሩት ኩሉ ግዜ ኣብ ውሽጢ እቲ ሊስት ና ምግቢ ሊስትና፣ ና ደቅና ና ምግቢ ሊስት ማለት እዩ፣ ክነእትዮ ይግበአና ማለት እዩ። ብብዝሓት ክንጥቀሞ እኒአና። ካብ 6 ወይ ካብ 7 ወርሒ ጀሚሩ ኤኒታይም ክንህቦም ንኽእል ኢና ማለት እዩ ደቅና። ግን እንታይ እዩ ተፈላላይ? እታ ኣነ ኸዚ ለዳለየ ኣለኹ፣ ያው ንእሽተይ ጥንክር ዝበለ ስለ ዝኾነ፣ ካብ 6 ካብ 7 ወርሒ ክኾን እንተሎ ብመልክዕ ፑሪ ወይ ድማ ከም ጥሒንና ከም ጁስ ብልመስል መልክዑ ማለት ኢና ንህቦም ምስ በሰለ። ላፍታ ካብሎ፣ ምናልባት እቲ ካሊእ መግለፅታት ስለ ዝፀናሕኹ የገለፅኽዎ፣ ዘይቲ ብተወሳኺ ድማ ፃዕዳ ሽጉርቲ ዝተጠሓነ እየ ወሲኸሉ ማለት እዩ። ዘይቲ ኤኒ ዘይቲ ኣብ ገዛኹም ዘሎ ምጥቃም ይከኣል እዩ። ብተወሳኺ እቲ ፃዕዳ ሽንኩርቲ ድማ ኣብ ክልተ ስንጥቕ ኣቢልካ እውን ምእታይ ይከኣል እዩ። ጥረ ፃዕዳ ሽንኩርቲ ወይ ድማ ፓውደር ተሃልዩ ፓውደር ምስ ዝንጅብል ዝተጠሓነ ተሃልዩና ድማ ለለና ፃዕዳ ሽንኩርቲ ወይ ፃዕዳ ሽንኩርቲ ለይንፈቱ እንድሕር ኮይና እውን ምሕዳግ ይከኣል እዩ ማለት እዩ። ግን ሞር እቲ ፍሌቨሩ ፅቡቕ ኩሉ ክመፀልና ስለ ዝገብር ተንጥቀም ይምረፅ። ብምቕፃል እቲ ስጋ ምስ ተጠበሰ ንእሽተይ ብዝሕ ኢሉ ወይ ሓዊ ግን ኖርማል ብራውን ምስ ኾነ፣ ይቅርታ፣ እቲ ብርሃን መብራህቲ ኣብ መንጎ ስለ ዝጠፍአኒ ጸልሚትኒ እቲ ስጋ ሓዊሰዮ እኒአኹ ማለት እዩ። ስለዚ ዝሐሸ መንገዲ እንታይ እዩ? ኣብቲ ሓንቲ ምድጃ ገይረ ሓንቲ ብሓንቲ ላፍቲ ላይት ዝቐረበ፣ ላፍቲ ዝቐረበ ምድጃ ገይረ ሓንቲ ብሓንቲ ተለቐርጾ ይሕሽ ኢለ እየ። ገና እቲ ካውሎ ሰሪሐ ወዳእኹ። እታ ቢትሩት ብዛ ትሪእዋ ኣለኹም መንገዲ ብጣዕሚ ብዙሕ ሓዊ ተየድልያ፣ ብቐላሉ ብንእሽተይ ሓዊ ኣብሲልና፣ ኣዝመሪኖ ወይ ድማ ሮዝመሪ እና ንእሽተይ ጨው ወሲኸላ። በቃ ኦልሞስት ከዚ ደጊም እኹል እዩ ማለት እዩ። ንምግብነት ክነቕርቦ ንኽእል ኢና ማለት እዩ። ኣዝሒልና ንደቅና ምምጋብ ንኽእል ኢና። ሃም ትለልኩም እዩ ትሕቲ 10 ወርሒ ተኾይኑ ድሕሪ ከዚ ኣዝሒልና ክንጥሕኖ ንኽእል ኢና ማለት እዩ። ልዕሊ 10 ወርሕና ጠጠር ዝበለ ምግቢ ምብላዕ ለለመደ ድማ ብዙ ኣነ ኣዳለየ እኒኹ መንገዲ ጌርና ክንህቦ ንኽእል ኢና። ንሕና እውን ብዚ መንገዲ እዚ ባዕሉ ሰሪሕና ከም ሳይድ ዲሽ ጌርና እንተተጠቒምናዮ ብጣዕሚ ቆንጆና ምስ ደቅና ድማ ብሓደ ክንበልዕ እንተለና እቶም ህፃናት ምሳና ምብላዕ እዮም ኢንጆይ ዝገብሩ ብዙሕ ግዜ እና ብሓደ ምስኦም ክንምገብ ንኽእል ኢና ማለት እዩ። እዛ ካውሎ ከምዛ ትሪእዋ ኣለኹም፣ እቲ ከለሩ ንባዕሉ ብጣዕሚ ብልዑ ንብልዑ ንብል። እንታይ ወሲኸሉ? ኣዝመሪኖ እና ቲማቲም ወይ ድማ ኮሚደረ ወሲኸሉ እኒአኹ። ካብዚ ልድሓር ብዙሕ ኣይፀንሒ፣ ደጊም ንወርደሉ ሰዓት በፂሕና እኒና። ብተወሳኺ ሓንቲ ክውስኻ ለሊ ኢንግሪድየንት ጉዕ እያ። እታ ጉዕ ምስ ኣተየት ብዙሕ ኣይነፅንሖ፣ ብዙሕ ተለይበስል ይምረፅ። ብድሕሪኡ ድማ ጨዊ፣ ጸሊም በርበረ ወይ ድማ ብላክ ፔፐር ገይረ ያው በቃ ወዲእና ማለት እዩ። ብዚ መልክዑ እዚ ተዳልዩ ተወዲኡ እዩ። በሉ ከም ዝትርእይዎ ኣለኹም ኮይኑልና እኒአ ማለት እዩ። ኣነ ሎማዓንቲ ምስ እንጀራ እየ ክበልዖ፣ ምኽንያቱ ንእሽተይ እዚኣ ሰሪሐ ክወፅእ ስለ ዝኾንኩ ቅጫ ከዳሉ ይከኣልኩ። ብቅጫ ተልኹን ሞር ይምረፅ። ብእንጀራ ገይረ እኒአኹ፣ ብባኒ እውን ምብላዕ ይከኣል እዩ። እታ ናይ ደቅና ምግቢ ድማ ብጣዕሚ ልስልስ ዝበለት ጥዕምቲ ጌርና ኣዳሊና እኒና። ንወደይ ብዚ መልክዕ ኣዳልየሉ እኒአኹ ማለት እዩ። እቲ ለዳለኽዎ ቪድዮ ተፈቲኹምዎ ላይክ ግበሩ፣ ሓደሽቲ ተኾይንኩም ሰብስክራይብ ግበሩ። ኮሜንትኩም ድማ ኣብ ኮሜንት ሴክሽን ኣቐምጡለይ፣ ናይኹም ምብርትታዕ ጠቓሚ ስለ ዝኾነ ማለት እዩ። ላይክ ሼር ምግባር ኣይትረስዑ። ትፈልጥዎ ወለዲ ንመሓዙትኩም ኣፋልጡ ክብለኩም ይፈቱ። ብኻልእ ቪድዮ ክሻብ ንራኸብ። ብሰላም የጋነየና። ሰላም ኩኑ።